ሰላም ሰላም ተኸታተልቲ ማኪ ሚድያ፣ ንለማዓንቲ ሕፅር ዝበለትን መምሃሪትን መሳጢተን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ሓንቲ ጥራሕ ኣይኮነትን፣ ክልተ ሕፅር ሕፅር ዝበላ ዛንታ እየ ለማዓንቲ ሒዘልኩም ቀሪበ ዘለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ሓደ እዋን እዩ። ሓንቲ ሰበይቲ ማዕጾ ኸፊታ ንደገ ምስ ወጸት፣ ሰለስተ ኣረግቶት ሰብኡት ምስ ነዊሕ ጻዕዳ ጭሕሞም ኣብቲ ቅድሚት ማዕጾ መዕጸዊ ኣፍ ደገ ኮፍ ኢሎም ምስ ተዓዘበት፣ "እንተ ምፍላጥ እኳ ኣይፈልጠኩምን እንድየ፣ ግና ዝጠመኹም ኢኹም ትመስሉ። ንዑ በጃኹም ገዛ እተዉ፣ ገለ ነገር ብልዑ" ምስ በለት፣ "እሞ ሰብኣይ ክገዛ ኣሎ ድዩ?" ኢሎም ይሓትዋ። "የለን፣ ደገ እዩ" ምስ በለት፣ "በሊ ክንኣቶ ኣይንኽእልን ኢና" ይብልዋ ብሓባር። ምሸት ኮይኑ ሰብኣያ ካብ ስራሕ ምስ መጸ ዘጋጠማ ኩሉ ምስ ኣዕለለቶ፣ "በሊ ከም ዝመጻኹ ሓቢርኪ ገዛ ከም ዝኣትዉ ግበሪ" ይብላ እሞ ሰበይቲ ከም ዝተባሃለቶ ምስ ገበረት፣ "ብሓባር ገዛ ክንኣቶ ኣይንኽእልን ኢና" ምስ በልዋ፣ ብኣግርሞት እንዳተዓዘበት "እሂ ደኣ" ምስ ሓተተት፣ ሓደ ካብቶም ኣረግቶት ነብሶም ከላሊ ጀመረ። "እዚ ሃፍቲ ይበሃል" ናብኡ እንዳመልከተ መሊሱ፣ "እዚ ድማ ዓወት ይበሃል፣ ኣነ ኸዓ ፍቕሪ። ስለዚ ሕዚ ኺዲ ንሰብኣይኪ ንመኔና ክንኣቱ ከም ዝደሊ ተረዳዲእኺ ምጺ" ምስ በልዋ፣ እሺ ኢላ ከይዳ ንሰብኣያ ምስ ነገረቶ፣ "እምቧዕ እንታይ ትብል ጓለይ? በሊ ነቲ ሃፍቲ እቶ በልዮ፣ ነዚ ገዛ ብሃፍቲ ንምልኣዮ" ምስ በለ ሰበይቱ ክትስማዕማዕ ኣይከኣለትን። "ዝያዳ ንዓወት እንተንዕድሞ ኣይመሓሸን" ምስ በለቶ፣ ሰበይቱ ወዶም ክትሰምዕ ስለ ዝጸንሐት፣ "ኣነስ ንፍቕሪ እንተንዕድሞ ገዛና ብፍቕሪ ምመልአ" ምስ በለት፣ "ዋው ጽቡቕ ሓሳብ እምበር" በሉ ሰብኣይን ሰበይትን። ሽዑ እታ ሰበይቲ ከይዳ፣ "በሉ ካብ ሰለስቴኹም መን እዩ ፍቕሪ? ንዓ እተው እሞ ጋሻና ኹን" ምስ በለት፣ እሺ ኢሉ ፍቕሪ ካብቲ ኮፍ ኢልዎ ዝነበረ ተሲኡ ደድሕሪኣ ክስዕብ ጀመረ። እቶም ዝተረፉ ክልተ እውን ደድሕሪኡ ክስዕቡ ጀመሩ። እታ ሰበይቲ ብምግራም፣ "ኣነ ንፍቕሪ ጥራሕ እየ ዓዲመ፣ ሃፍትን ዓወትን ደኣ እንታይ ክትገብሩ ትስዕቡና ኣለኹም?" ምስ በለቶም፣ ሽዑ እቲ ኣረጊት ሰብኣይ ከምዚ ይብላ፣ "ሃፍቲ ወይ ዓወት እንተትዕድሚ ነርኪ፣ እቶም ክልተ ካልኦት ኣብ ደገ ምጸናሕና። ግና ፍቕሪ ካብ ዓደምኪ፣ ንሱ ኣብ ዝኸዶ ኩሉ ንሕና እውን ንኸይድ ኢና" በላ። ኣብ ዝኾነ ቦታ ፍቕሪ ምስ ዝህሉ ዓወትን ሃፍትን ኣሎ። ስለዚ ቅድሚያ ንፍቕሪ ንሃቦ። ጸሓፊ ሄራን፣ ተራኺት ማክዳ። እቲ ህያዋይ ገፋፍ ዓሳ። ሓደ እዋን ሓደ ገፋፍ ዓሳ ምስ ብጾቱ ናብቲ ዓሳ ዝገፍሉ ከባቢ ወፈረ። እቶም ምስኡ ዝወፈሩ መሳርሕቱ ንሱ እንድሕር ማእሪኦም ዓሳ ገፊፉ ዋጋ መሸጣ ዓሳ ስለ ዝሓስር ምእንቲ ብኽባር ክሸጡ ንኡ ከታርፉ ሓደ ሜላ መሓዙ። ኩሎም መግፈፊ ዓሳ ናብ ባሕሪ ዘርጊሖም ምስ ወድኡ፣ እቶም ክልተ ነቲ ሰብኣይ ዕላል ኣትሒዞም ጸመድዎ። ሽዑ እቲ ሓደ መሻርኽቶም ናብቲ ባሕሪ ተነቂቱ ነቲ መግፈፊ ዓሳ በጣጠሶ። ንግሆ ከም ኣመሎም ምስ ተስኡ ናቱ መግፈፊ ዓሳ ምስ ሰሓቦ ምንም ነገር ከይሓዘ ሓደረ። ከም ዝተቐደደ ምስ ረአየ ብልቡ ኣዝዩ ጓሃየ። ንሶም ይገብርዎ እዮም ዝብል ጥርጣረ ድማ ስለ ዘይነበሮ፣ ካልኦት ጸይቂ ተግባር ዝፍጽሙ ሰባት ከም ዝገበርዎ ኣሚኑ ነቲ ዝተቐደደ መግፈፊ ዓስኡ ኣውፂኡ ለጋጊቡ ዳግማይ ክገፍፍ ዘርግሐ። ንሶም ዓስኦም ሒዞም ናብቲ ከተማ ኸዱ። ንሱ ኣምላኹ ኣሚኑ በይኑ ኣብ ጃልብኡ ደቂሱ ኣብቲ ባሕሪ ሓደረ። ንጽባሒቱ ዓስኡ ሒዙ ናብቲ ከተማ ኸደ። እቶም ሕማቕ ዝፈጸሙ መሳርሕቱ፣ "ይቕሬታ፣ በዲልናካ፣ ንሕና ግና ናይታ ክፋእ ግብርና ሸፋቱ ረኺቦም ዓሳናን ኩሉ ክንሰርሖ ዝወራሕናን ገንዘብናን ወሲዶምልና። እሞ በጃኻ መበገሲ ገንዘብ ሃበና" በልዎ። ንሱ ድማ ሃቦም። ሽዑ ሓደ ካብኦም ብህያውነቱ ተገሪሙ፣ "ዝበለካ ተረዲኡካ ዶ? ንሕና ኢና እኮ ነቲ መጽመዲ ዓሳኻ በጣጢስናዮ" ክብል ደጊሙ ተዛረቦ። ሽዑ እቲ ህያዋይ ገፋፍ ዓሳ፣ "እወ ተረዲኡኒ ኣሎ። ንስኻ ክሳብ ሕዚ እቲ ንስኹም ደይ መደይ ኢልኩም ኣባይ ዝፈጸምኩሞ እከይ ተግባራት ጥራሕ ኢኻ ትርኢ ዘለኻ። ነቲ ፈጣሪ ኣባይ ዝገበሮ ሰናይ ተግባር ብፍጹም ክትርእዮ ኣይከኣልካን። ኣነ ሳላዛ ሕማቕ ተግባራትኩም ካብቲ ዝዓበየ ኣብ ነብሰይ ክፍጸም ዝተሓሰበ ነገር ድሒነ ምድሓነይ ኣይረኣየካን ድዩ ዘሎ? ስለዚ እየ ኸኣ ካብቲ ኣብ ልዕለይ ዝተፈጸመ ሕማቕ ተግባር ንዓይ ዝተገበረ ሰናይ ስለ ዝዓብየ፣ ምእንቲ ነቲ ጽቡቕ ዝገበረለይ ኣምላኽ ከየቐይም ይቕረ ይኹነልኩም ዝበልኩ" ክብል መለሰሎም። ጸሓፊ ኣክሊሉ ተስፋጽዮን። ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ዛንታ ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነቲ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐኔልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።